ዝግበር ጌርኩም ኢኹም። እወ፣ ሕጂ ግና ዝግበር ነገር የለን። ንስኻትኩም ገገዛኹም ኪዱ፣ ንሕና ኸዓ ከም ኣሕዋት ንብረትን ገዛን ሓውና ክነመሓድር። እንታይ ክንገብር ኣቱም ሰባት? ናይ ተፈጥሮ ሕጊ ኮይኑና፣ እንታይ ክንገብር? እንታይ እሞ ክንገብር? እሞ ባባ ሃብታይ ደኣ ባዕልኺ ሓዝዮ መፍትሕ ነዚ ገዛ ሓልውዮ እንድዮም ኢሎምኒ ነይሮም። ሕጂ ግን እንታይ ግበሪ ኢኹም ትብሉኒ ዘለኹም ንዓይ? እወ፣ እዚ ዘረባ እዚ ሃብታይ ሓወይ ኣብ ቅድመይ ተዛሪቡ። ዋላ እታ ንዓኻ ከኣ እብለካ። እንታይ እዚ? እንታይ እዚ? እዋ፣ ሕሙም እንታይ ዘይብል ኣራንሺ ጓለይ? ኣብ ኮማ ድዮም ዝብልዎ? ኣብ ሃለ እንታይ ዘይብል ኣታ? ኣታ ምሁራት ደይኮንኩምን ኣታ? እዋ። ንዑ ደኣ ኺዱ። ሕጂ እንታይ ደሊና ኣለና መሲሉኪ ኣራንሺ ጓለይ? ንሕና ሕሳብ ሰብ ከይሃብና ኣይንሰድድን ኢና። ክንደይ እዩ እዛ ጓለይ? እወ፣ ክንደይ እዩ? ኣነ ንባባ ሃፍታይ ዝኾነ ዓይነት ገንዘብ ክቕበሎም ኣይደልን እየ። ባባ ሃፍታይ ንዓይን ንሓወይን ኣቦ ኮይኑ ኣዕብዩና እዩ። ብፍላይ ከኣ ከዲኑ ኣርጊጹ ኣምሂሩ ኣዕብዩኒ እዩ። ኣደይ ሕድሪ ስለ ዝበለትኒ እንዳኣለይ ስጋብ ሕጂ ሰዓት ዝኣልዮም ነይረ። እንጀራ ዓለም ብልዒ፣ ኣንቲ ኣንበሳ ጸባ ስተይ፣ ጸባ ስተይ ክናኣቲ፣ ኣቲ ከማኽስ ከመይ ኣሽሓት ዘይውለዳ ኣቲ ኣራንሺ ጓለይ። ኣገናዕ እስኪ። ኣገናዕ እዛ ጓለይ። ኣገናዕ በልዮ። ኣገናዕ በልኒ። ኣገናዕ በልዮ። ኣገናዕ እዛ ጓለይ። ኣነ ኸኣ ብህይወት ኣብዛ ምድሪ እዚኣ እንከለኹ ኣብ መርዓኺ ኣቦ ኮይነ ከውጸኪ። ኣጆኹም። እወ። ኩልና ኣጆኹም። እንክሞ በል መፍትሕኹም። ባባ ሃፍታይ ከኣ ምሕረት የውርደሉ። ኣይጥዕምን። ሰላም፣ ሰላም፣ ዶክተር፣ ከመይ ትኸውን? ከመይ ኢልኩም? ደሓን ዶ ውዒሎም? ኣሕዋት ሃብታይ ኢና። ገጽካስ ኣይሓደሰንን። ኣበይ ኢና ንፋለጥ ኣታ? ንፋለጥ ኢና ብሓደ ጉዳይ። ብእንግሊዝን ትግርኛን ዘይከም ሰብ ኣዋሪድኩም ኣፋኒኹምና ነይርኩም። ዋይ፣ ዋይ! ትብጻሕኹም ካብ ዝበሉ እዮም። ኣንታ፣ ከምኡ ኢልካ ዶ እሞ ይዝንጠል እዩ? ንዓይ እባ ኣይትኽበር ኢሉኒ። ንዓይ ኣይትኽበር ኢሉኒ። ፋላሰ ይሙት። ንምዃኑ ንስኻትኩም ትኣኽሉ ሊቃውንቲ ከለኹምስ ሻብዓይ ክፍሊ በየን እዩ መጺእኩም? ኣእምሮ ክትዕደሉ እንከለኹም ገዛ ዘይወዓለ ድዩ ኮይኑ? ሕራይ ደሓን፣ እንታይ ክሕግዘኩም ሕጂ? ሕራይ ጽቡቕ። መቸም ሓካይም መጀመርያ ትምህርትኹም ተስፋ ትብል እያ። እወ፣ ሓቂ እስኪ ተዛረብ፣ እዚ ሓውና። እወ። ክመውት ድዩ ክሓዊ እዩ? እወ። ንሕና እኮ ነዚ ሕክምና ከም ግራትና ክንመላለስ ተኸኺልና እንታ ዶክተረ። ወረ ተሳቒና። ንሱ ተሳቒዩ፣ ንሕና ተሳቒና። ክሓዊ እዩ። ኣይ፣ ግደፍ፣ ግደፍ፣ ምለስ፣ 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 ምለስ። ያ፣ ኖ፣ ኖ። ቀልዲ ትግበር። ሓጢኣት ካብ ኣብ ደናቑርን ኣብ ዓያሹን ኣብ ምሁራትን ጠቢባንን ትጸንዕ። እወ፣ ምለስ። እወ። ኖ፣ ኩርምተይ ክትከይድ እንዲ ሓሊመ። ነለ፣ ስፋላሰ ይሙት። ነጊርኒ፣ ነጊርኒ። ሳያ ሰንቢድሃና። ኩርምተይ እናኸደት ሓሊመ። መቸም ኩሉ ናይ ፈጣሪ ነገር እንድዩ። ንሕና ግን ክሓዊ ኢና ንብል። ሕጂ ልክዕ ተዛሪቡ። ክሓዊ ይኽእል፣ ክመውት ይኽእል ይበሃሃል። ኣነኸስ እንታይ ደልና ኢና ካልእ ንሕና? ወንሕና እኮ ዝበልና የብልና። እንታይ ደልና ኢና? ንሕና እኮ ክሓዊ ይኽእል፣ ክመውት ይኽእል ኢና ንብል ዘለና። ኣየ ሃፍታይ ብሩኽ፣ ጥዕና እንደሞ ኣብያቶ ምስኪናይ። ማማ፣ ባባ ሃብታይ ክመውት ድዩ? ቱፋላ፣ ኣንታ መን እዩ ከምኡ ኢሉካ? ባባ ፍስሃ ከምኣ ክብሉ ሰሚዐዮም። ኣታ ምስጉን፣ ከምኡ ይበሃል ምስ ኢልካ ተመሳሕ። በስመ ኣብ ወወልድ ወመንፈስ ቅዱስ። ኣንታ ክንደይ ሰንፉ፣ ኣብ ቅድሚ ቆልዓ ዶ ከምኡ ኢልካ ዝረብ እዩ? ብልዑ እስከ በሉ። እዋይ። ሃሎ። ሄሎ ሓቢብቲ፣ ዘይብላ ናይ ፍቕሪ ባይቴንቲ፣ ደስ ይበልኪ። ሰራሕተኛ ናብ ጻዕራም ጫርመኛ ተቐይርና ኣለና ብሰንክኺ። ከይትድውለለይ ምሽ ኢለካ? እንታይ ክትገብር ኢኻ ትድውለለይ ዘለኻ? ኣንቲ ምስ መን ኢኺ ትዛረቢ ዘለኺ? ክድውል ኣይክእልን፣ ዳይኪ ክሓትት ኣይክእልን። ጸወታኻን ኣሽካዕላልካን ግን ኣይበዝሐን ኣማን። ምስ ኣማን ደኣ እንታይ ኣራኺብዎ? እየ ሕጂ ኸ ብምትፈራርሕኒ ደሊኺ ዲኺ? በቃ ከይድውለለይ ይብለካ ኣለኹ። እሳ እኳ ክትረኽቦ ይደሊ ኢና። ደይሲ ፈቐዶ እግሪ እግራ ትስዕብ ደሎ። እንታይ ከባእሶ? ምስ ፈቐደን ፈተኹኺ ሞትኩልኪ ዝብላ። ረያ፣ ረኣያ ማማ ብልጫ። ኢደይ ሰር እንደሎ። ወይለከ። ረኣያ ርእሰይ ሰር እንደሎ። እዚ ሰብ ከይመስለክ። እወ። እንታይ ጉድ እዩ? ተረኺበዮ ሓኒቐ ፈረጥ ከብሎ። ወደይ፣ ኣብዚ ዕዳኻ ከይትኣቱ። ዋጋ ሓደ ዕዋላ እሞ ክንደይ ከይከውን ኢሉ። ኣይ፣ ከምኡ ይበሃልን እዩ። ካብ ሰይጣን ርሕቕ ምባል እዩ ጽቡቕ። ተቐረበካ ኸ? ትርሕቕ። ምርሓቕ እንተ ኣበየካ ኸ? ትርሕቕ ወደይ። ሕራይ ንርሕቕ። ብልዑ በሉ እስኪ። ኣቱም ሰባት፣ ናይዚ ገዛ እዚ ሙሉእ ናይ ዋንነት ዶክሜንቱ ሃብታይ ሓወይ ኣበይ ሰዊርዎ ዝፈልጥ ሰብ የለን። ገዛ በንቂርና ኸኣ ስኢንናዮ ኢና። ነዚ ወረቓቕቲ እዚ ከይረኸብና እዚ ገዛ እዚ ክሽየጥ ኮነ ክካረ ኣይንኽእልን ኢና። እንታይ ኢና ክንገብር ሕጂ? ንግዚኡ ኣካሪና ንብልዓሉ። ድሕሪኡ ኸኣ ምናልባት ናይ ሃብታይ ሓወይ ጉዳይ ኣይተርፎን እንድዩ። ድሕሪኡ ሸይጥና ንማቐሎ። ያ፣ ኣነ ምስ ፍስሃ እየ ዘለኹ። ሕጂ እቲ ግዜያዊ እቶትኩም ሕፈሱ። ናይ ዳሕራይ ቢዝነስኩም ከኣ ቀስ ጌርኩም ሕራይ፣ እዝስ በዚ ተዓጻጸፍናሉ። እዚ ጽባሕ ነዚ ገዛ እዚ ክካረዮ ተቋጺርናዮ ዘለና ጻዕዳ በየናይ ቋንቋ ኢና ክንረዳድኦ? በሊሕ። ናይ ቋንቋ ጸገምና መዝሚዞ። ደላሎና እዞም ንፈልጦም ደላሎ እዮም። ቅርሺ ሂቦም 1000 ክምንዝዑና ይኽእሉ እዮም። እንታይ ንግበር ንዘራረበሉ እዚ ጉዳይ? ቋንቋ እንግሊዝ ዋላ ጥልያን? ኣንግሊዝ እዩ ዝዛረብ ንሱ። እዚ ደኣ እሞ እንታይ ዘጨንቕ ኣለዎ? እቶም ናቱ ወከልቲ ንናቱ ዝዛረብሉ። ኣስኪ ናይ ቋንቋ ጸገም የብልክን? ጸገም ዝበሃል የለን። ርኢኻ? እየ። እስኪ ንዓ ፍስሃ ደልየካ ኣሎ። እናሰተ ከጽንሐና እስካ። ከተጽንዕ እዚ ኣጽንዕና። ኦኬ፣ በየ ኦኬ። በል። እዚ ደኣ እሞ እንታይ ጸገም ኣለዎ? ጓንታ ላሜራ፣ ላሜራ፣ ጓንታ ላሜራ። ጓንታ ላሜራ፣ እስኪ። ጓንታ ላሜራ። ጓንታ ላሜራ ቀደም ሳዕሲዕና ኣሎታ። ተሳዕሲዑ ተደኒሱ ኣታ እቲ ድምፅኻ ክንደይ ጥዕሚ ረገቢት ዘው። ኣንታ ሃባ እንዶ ጸብጻብካ ግበረልና። ላላላላላላላ። ላላላላላላላ። ኣንቲ ዋዕ እንዶ ቀስ ኢልና ንገብር። ኣታ እንታይ ቀስ ክንብል? ናይ ጸብጻብካ ወይ ኢልካ ትከይድ ጥራሕ ትብል እንታይ ሕሙም ድኻ? ከመይ ድኻ? ህውኻ ኣይትኾን ኣታ ተሳዕሲዑ። እንታይ ትሓስብ ኣላ? ሕራይ ሓዝ። ኣይ ጥዕምቲ ድምፂ ንፍዕቲ ጅግና። ነብስሃየ ዶ? ጓንታ ላሜራ ትዳረፋ ኣንዲ ደስ ኢልኒ እታ ጓንታ ላሜራ ትጻቕጣ ድምጻስ። ሕራይ ጸብጻብ ናይ ስርሒት ውርሻ ዝተኸፍለ ዕዳ 25,433 ሳንቲም። ናይ ውርሻና ናይ ስርሒት ወጻኢታት ውንዙፍ 20,458 ሳንቲም ጥራይ። 58 ሳንቲም ንምንታይ ኣጥፊእካዮ? ቴምብር ገዚእናዮ። ጽቡቕ። 33 ሳንቲም ከ? ሓሳብ ልብና ክሰምረና ተባሂልና ምስ ክልቴና ንለማኒ ተኺድና። ዋ፣ ኣንታ ኣነ እኮ ሕውስውስ እዩ ዝብለኒ ዘሎ እዚ ነገር፣ ገዛኢ ሓወይ፣ ገዘች። ንዓማ ንተኣማመን። ዋ፣ ስማዕ እስኪ፣ ኣብዚ ብጻሕ ከይበጻሕናሲ ክንዕደ? 20,000 ዲኻ ክትወርስ? እንታይ ፈሊጠ ኣነ? ኣነ ዕግርግር እኮ እዩ ዝብለኒ ዘሎ። ዋ፣ ኣብ ኩሉ ከይበጻሕናስ ኣርባዕታት ኣሽሓት ክንዕደ? ኣይ፣ ፍስሃ ሓወይ፣ ትህወኽ እንዲ። ብዓርከይስ እንታይ ይብል ነይሩ ፍስች መሲልካ? ማኒ ሜክስ ማኒ፣ ነብሱ ይምሓሮ። እንታይ ማለት እዩ? ገንዘብ ክተእቱ እንተደሊኻሲ ክተውፅእ ክትምሽርጥ ከኣ ኣለካ እዩ ዝብል። እዚኣ ነቲ ንጽባሕ ንረኽቦ ጻዕዳ እያ። ኣንታ፣ ኣንታ፣ ጠርጢርካኒ ዶ ሜትካ ሓቀይ? ኣይበልኩን። ጠርጢርካኒ ሜትካ? ኣይበልኩን ይብለካ ኣለኹ። ኣታ፣ ኣታ፣ ሰነፍ ኮይንካ እምበር ምእንቲ ወጻኢታት ከይነብዝሕ ደይኮንኩን መኪናይ ደርብየ ብእግረይ ኮለል ክብል ጉዳይ የሳልጥ ዝነበርኩ። ማኪናኻ ምስ ተባላሸወትካ ትኸውን እምበር ኣነ ይፈልጠካ እኮ እየ። ስማዕ እስኪ፣ ንግሆ ምስ ሰረርካያ ማኪናኻ፣ ኣይ ዓራት ደይኮነን ዝፈላልየካ ነይሩ። ኣይ፣ በል ጡፍ ትብለል ድያ? ኣምነላን ኢና የስካሉ በል። ጽናሕ ክትርኢ ኢኻ። ንዓ። ኣስካሉ፣ ኣስካሉ ናብካ። ንዓ፣ ንዓ። ኣስካሉ፣ ኣስካሉ። ከም ብዋዛ ዋዛ ጥራት ገዛ ኢልክ እስከቲ፣ እስኪ እዚኣ እስኪ ተርጉምሉ። ሊቅ ተኾይንኪ እየ። ከመይ ዝበልዎ ገዛ እዩ ጆርጆ? ራእይዎ ጽቡቕ ጌርኩም፣ ላዕሊ ኣሎ፣ ታሕቲ ኣሎ፣ ኩሉ ሙሉእ እዩ። ሕራይ፣ ዘረባና ዶ ክንጅምር? ግርም፣ እዚ ገዛ እዚ ዕግርግር የብሉ፣ ኖ ደወሻ፣ ኖ ራብሻ፣ ኖ ኦመዲታ፣ and no smoking area. እወ። ደሓን ንሱ ባዕለይ ከረድኦ እንዴ። ሕጂ ናብ ዋጋ ዶ ክንኣቱ? ደሓን ናይ ምርዳእ ደኣ እስኺ ኣለኺ፣ ኣስኪታ ኣላ፣ ጸገም የለን። ተዛረብ እስኪ። Okay. We talk home sale. Okay. ما مشكلة. You dialogue, me dialogue. ما في مشكلة.